ዳህሳስ ቲቪ ሰላም ተኸታተልቲ ዳህሳስ ቲቪ ንቻነልና ሳብስክራይብ ብምግባር ንቕርቦም ዜናን ሓበሬታን ካልእን ብቐጥታ ንኽበፅሓኩምን ንቐጻሊ ተኸታተልትና ንኽትኮኑን ብኽብሪ እናዓደምና ናብ ናይ 17 ጥሪ 2026 መደብና ከብለኩም ምሳና ፀንሑም። ኣሜሪካ ተሸካሚት ነፈርቲ መርከብ ናብ ማእከላይ ምብራቕ ተዋፍር። ኣብ ኢራን ብሰንኪ ዝተኻየደ ተቃውሞ ኣሽሓ ሰባት ድሕሪ ምማቶም ፕረዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ወታደራዊ ስጉምቲ ክገብር ምዃኑ ደጋጊሙ ከፈራርሕ ምጽንሑ ይፍለጥ። ሕጂ ድማ ኣሜሪካ ተሸከምቲ ነፈርቲ መርከብ ናብቲ ዞባ ተዋፍር ከም ዘላ ዝተፈላለዩ ናይ ዜና ምንጭታት ይሕብሩ ኣለዉ። ብመሰረት ጸብጸባት ኒውዮርክ ታይምስ እታ ኣብርሃም ሊንከን ዝተሰመየት ተሸካሚት ነፈርቲ መርከብን ኣሰነይቲ መራኽባን ካብ ባሕሪ ደቡብ ቻይና ተበጊሰን ናብ ማእከላይ ምብራቕ ገጸን የምርሓ ከም ዘለዋ ሓቢራን። እዛ ብሓይሊ ኒውክሌር እትሰርሕ ተሸካሚት ነፈርቲ ድሕሪ ሓደ ሰሙን ኣብ ማእከላይ ምብራቕ ክትበጽሕ ትጽቢት ይግበር። እዛ መርከብ ኣሽሓት ወተሃደራትን ዓሰርተታት ዝቑጸሩ ናይ ውግእ ነፈርትን እትጸውር ኮይና ብናይ ሓይሊ ባሕሪ ኣዕነውቲ መራኽብ ተሰሚያ እያ ትጓዓዝ ዘላ ይብል እቲ ጸብጻብ። ተወሳኺ ዝያዳ ኣጽዋርን መከላኸልን መሳርሒታትን ናብቲ ዞባ ይጓዓዝ ከም ዘሎን ተወሳኺ ናይ ውግእ ነፈርቲ እውን ክስዕባ ከም ዝኽእላ እቲ ጸብጻብ ይሕብር። ይኹን እምበር ክሳብ ሕጂ ካብ ሚኒስተር ምክልኻል ኣሜሪካ ፔንታጎን ወግዓዊ መግለጺ ኣይተዋህበን። ክቡራት ተኸታተልቲ ናይ ሎሚ መደብና ነዚ ይመስል። ኣብ ቀጻሊ ብኻልእ ትሕዝቶ ክንራኸብ ኢና። ሳብስክራይብ ብምግባር ነዛ ሓዳሽ ቻነል ከተዕቢልና ብኽብሪ እናሓተትና ሰላም።